ዲሞክራስያዊ ስርዓት ሽወደን ኣብ ግዜኡ ጸጥታዊ ታህዲድን ዕንቅፋትን ካብ ካልኦት ሃገራት ከም ዝገጠሞ ይሕብር። ሽወደን ዓበይቲ ክኢላታት ዘለዎ ፍሉይ ጉጅለ ናብ ኢራን ከም ዝተላእከ ኣፍሊጣ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒኹም። ንሎሚ ዕለት 13 ጥሪ 2020 ዘዳለናዮ መደብ ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ሰናይ ምክትታል። ሽወደን ብሰንኪ እታ ኣብ ኢራን ብጌጋ ብሚሳይል ተሃሪማ ዝወደቐት ነፋሪት ዘስዓበ ሰብኣዊ ትራጀዲ ምኽንያት ብምግባር ንስራሓት ኤምባሲ ሽወደን ኣብ ኢራን ንምሕያል ዝሕግዙ ዝለዓሉ ክኢላታት ዘለዎ ጉጅለ ከም ዝለኣኸት ሚኒስትሪ ወጻኢ ጉዳያት ሽወደን ኣብ ዘውጽኦ መግለጺ ሓቢሩ። መራሒ መንግስቲ ሽወደን ዝምልከቶም ሰበ ስልጣን ሽወደን ብሓባር ዋላ እውን ብጌጋ ዝተፈጸመ ሓደጋ ይኹን ከምዚ ዝኣመሰለ ዘስካሕክሕ ጌጋ ክኹነንን ጥራይ ከም ዘለዎ ብምግንዛብ መንግስቲ ኢራን ሙሉእ ሓላፍነት ወሲዱ ንግዳያት ግቡእ ካሕሳን መዕለብን ክገብር ጸዊዑ። ኢራን ኣብ ምውዳቕ ናይታ ነፋሪት ኢድ የብለይን ክትብል ድሕሪ ምጽናሕ፣ ሕጂ ግን ብሰንኪ እቲ ኣብቲ ዞባ ዘሎ ወተሃደራዊ ምፍጣጥ እታ ነፋሪት ኣብ ሓለዋ ተጸሚዱ ካብ ዝነበረ ሮቦት ብዝተተኮሰ ሚሳይል ብጌጋ ከም ዝተሃረመትን ናይቲ ጌጋ ሳዕቤናቱን ሙሉእ ሓላፍነት ከኣ መንግስቲ ኢራን ከም ዝወሰደ ኣዊጁ ኣሎ። በዚ መሰረት መንግስታት ካናዳን ሽወደንን ኣብቲ ዝግበር ናይ ምርምር ስራሕ ክሳተፉ ብዝወሰድኦ ተበግሶ ብክኢላታተን ከም ዝተሳተፋን ጉዳይ ናይተን በቲ ሓደጋ ዝተጎድኡ መሰላቶምን ንምርግጋጽ ከም ዝሰርሓ ይፍለጥ። ድርብ ዜግነት ዘለዎም ዜጋታት ሽወደን ተቐማጦ ዝኾኑ ብጠቕላላ 17 ሰባት በቲ ሓደጋ ህይወቶም ከም ዝሰኣኑ ይዝከር። ኣብ መብዛሕትአን ሃገራት ኣፍሪቃ ኣብ እዋን ጥንስን ሕርስን ድሕሪኡን ዝረኣዩ ሞት ኣዴታትን ህጻናትን ንምንካይ እቶም ብግብሪ ሰናይ ስራሕቲ ዝፍለጡ ሰብ ሓዳር ወነንቲ ትካል ማይክሮሶፍት መሊንዳን ቢል ጌትን ምስ ትካል ሕክምና ካሮሊንስካ ብምትሕብባር ሽወደናውያን ክኢላታት መውለዳን ናብ ኣፍሪቃ ክዋፈሩ ከም ዝወሰኑ ተሓቢሩ። እዚ ብዙሕ ሚልዮናት ገንዘብ ተመዲብዎ ዘሎ መደብ ቀንዲ ዕማሙ ኣብ ገለ ሃገራት ኣፍሪቃ ብሓፈሻ ብፍላይ ከኣ ኣብ ደቡብ ሸነኽ ኣፍሪቃ ዝርከባ ሸውዓተ ሃገራት ምምዕባል ሓይሊ ሰብን ኣብያተ ሞያ ከምኡ እውን ምስፍሕፋሕ ትካላትን መውለዳንን ጥዕናን ዝዓበየ ጠመትኡ ከም ዝኸውን ተፈሊጡ። ሕክምናዊ ኢንስቲትዩት ካሮሊንስካ ነዚ ኣመልኪቱ ኣብ ዝሃቦ ሓበሬታ ኣብዘን ዝተጠቕሳ ሃገራት ንዘሎ ትሑት ዓቕሚ ፍልጠት ሓይሊ ሰብን ደረጃ ንቕሓትን ንኽብ ዝበለ ሞት ህጻናትን ኣዴታትን ኣብ እዋን ሕርሲ ከም ዝተቓልዐ ነዚ ንምልዋጥ እዚ ተበግሶ ወሳኒ ተራ ከም ዝህልዎ ኣመልኪቱ። ናይ ዝተፈላለዩ ሃገራት መንነት ብምሓዝ ገበናት ብምፍጻሙ ሰባት ኣብ መስርሕ ምኽባር ሕጊ ዓቢ ጸገም እንዳኾነ ምምጽኡ ፖሊስ ሽወደን ኣፍሊጡ። ብመሰረት ኣገላልጻ ፖሊስ እዚ ዓይነት ጸገም ንንውሕ ዝበለ ግዜ ክቕጽል ዝጸንሐ ኮይኑ መብዛሕትኦም ኣብ ገበን ዝተዋፈሩ ሰባት ይጥቀምሉ ምህላዎም ንሓላፊ ምክትታል ዶባት ኣብ ፖሊስ ሽወደን ብምጥቃስ ቴሌቪዥን ሽወደን ኣብ ዘዳለዎ ጸብጻብ ኣመልኪቱ። ብዝገበርዎ ገበናት ተሓተቲ ከይኮኑ ናይ ዝተፈላለዩ ሃገራት መንነትን ሓቀኛ ዘይኮነ ዕድመን ብምሃብ ኣብ መስርሕን ሕግን ኣወሃህባ መቕጻዕትን ተሓታትነትን ጸገማትን ከም ዝተፈጥረ እቲ ሓበሬታ የመልክት። ኣብ ፖሊስ ሽወደን ክፍሊ ምክትታልን ምቁጽጻርን ዶባት ሃገር ካብ ዓመት 2014 ጀሚሩ ጥራይ ካብ 800 ክሳብ 900 ዝኾኑ ጉዳያት ከም ዝረኣየን ብፍላይ ሰለስተ ሰባት 38 ናይ ዝተፈላለዩ ሃገራት መንነት ክጥቀሙ ከም ዝጸንሑን ሓቢሩ። ስርዓተ ዲሞክራሲ ሽወደን ካብ ዝተፈላለዩ ጓኖት ዝኾና ሃገራት ዝተፈላለየ ፈተነ ምትንዃልን ታህዲድን ከም ዘጋጠሞ ሓላፊ ውሽጣዊ ጸጥታ ሽወደን ማለት ሳፖ ክላስ ፈርበሪ ኣፍሊጡ። ንሱ ነዚ ዘፍለጠ ኣብቲ ኣበየ ዓመቱ ኣብ ወርሒ ጥሪ ኣብ ሴለን ዝተባህለ ቦታ ዝካየድ ብሽም ህዝብን ምክልኻልን ዝፍለጥ ናይ ምኽብባር ኣኼባ ምዃኑ ወኪል ኣገልግሎት ዜና ተተ ካብቲ ቦታ ሓቢሩ። ብመሰረት እቲ ሓላፊ ውሽጣዊ ጸጥታ ንስነ ስርዓት ዲሞክራሲ ሃገረ ሽወደን ንምህሳይ ኣብ ትካላት ፖለቲካዊ ወሴካ ካብ ዝርጋሐ ናይ ሓሶት ዜና ብመንገዲ ዲጂታላዊ መርበብ ኢንተርነት ተጠቒምካ ምስርሳር ባንክታት ኣብያተ ጽሕፈትን መንግስቲ ውልቃዊ ሰባትን ከም ዘጠቓልል ብኣብነታት ብምብራህ መግለጺ ሂቡ። እቶም ዝግበሩን ዝፍተኑን መጥቃዕትታት ኣብ መንጎ ፖለቲካዊ ፍልልያት ዘለዎም ሓይልታት ፖለቲካ ፍልልያቶምን ብምስዋርን ዘይምርግጋእ ንምፍጣር ምፍታንን ከምኡ እውን ኣብ ዝተፈላለዩ ንሃገር ዝጠቕሙ ውልቃውያንን መንግስታውያን ትካላት ገንዘባዊ ክሳራ ከውርድ ዝኽእል ኤሌክትሮኒካዊ መጥቃዕትታት ብምፍናው ስለ ዝግበር እቲ ብድሆ ዝያዳ ዝተሓላለኸ ስራሕን ዓቕምን ከም ዝሓትት ኣመልኪቱ። ክቡራት ተኸታተልቲ መደብ ኣልኮምፒስ ትግርኛ ንሎማዓንቲ ሒዝናልኩም ዝነበርና ዜናታት እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስታት ክሳዕ ንራኸብ ሰሰናይ ንዓኹም። ድሓን ቀንዩ።